ሳባ እውን ብሕርቃን እናቁረምረመት ርእሳ ናብቲ ጣውላ ደኒና ብንብዓት ዘረር በለት እሞ እቶም ደቂ ክላሳ ከዓ ብስውር ልቢ ይቅርታ ንሕናስ ክንስሕቕን ክንጫወትን ኢልና ኢና ከምኡ ዝበልና ጎዲናኪ እንተኮይና ይቅርታ በልዋ ኩሎም ብሓንሳእ። መምህር ንሮቢ ንምንታይኻ ኩሉ ቅፅዓት ባዕልኻ ክትስከሞ መሪፅካ ኢሉ ሓተቶ። ሮቢ ከዓ መምህረይ ኩሉ ክነግረካ እየ ግን ካብዚ ክላስ ከይትሰጎኒ ቃል እተወለይ በሎ። መምህር ድማ ኣዝዩ እናተገረመ እሺ ኣይሰጎካን እየ ክትቅፅል ዕድል ሂበካ ኣለኹ። ሰላምታ ይረሳኺ ናይ ሂው ላይፍ ቻነል ቤተሰብ ዝኾንኩም ከመይ ኣለኹም ለይ ንሓድኹም ኣነ ሰላም እየ እግዚአብሔር ይመስገን። ከምታ ኣነ ሰላም ዘለኽዎ ንስኹም እውን በብዘለኹም ሰላም ክትኮንለይ ናይ ኩሉ ግዜ ትምኒተዩ። ናይዚ ቻነል ሓደሽቲ ዝኾንኩም ላይክ ሳብስክራይብ ብምግባር ቤተሰብ ኩኑ ናብ ቻናልና ተቐላቀሉ ክብለኩም ፈቱ። ናይዚ ቻነል ቤተሰብ ዝኾንኩም ኩሉ ግዜ ተተዋውዕኒ ተባራትዕኒ ብፍቃድኩም ላይክ ሸር ትገብሩ ድማ ኣዝየ ዘመስግን። ካብ ሕዚ እውን ምትባዕኩም መበረታዕኩም ኣይፈለየኒ ክብለኩም ፈቱ። ኩራት ኣሕዋተይ ንትገብሩለይ መበረታዕ ኣዝየ ዘመስግን። እና ሎማዓልቲ ብሓድሽ ትሕዝቶ እየ መፅአኩም እኒኹ። ኣብ ዝሓለፈ ኣብ ሃይስኩል ዝጀመረ ፍቅሪ መሃርና መሳጢ ዝኾነ ኣብ ሓቀኛ ዛንታ ዝተሞርከሰ ቀዳማይን ካልኣይን ክፋል ሒዘልኩም ቀሪበ ነይራ እኒሆ ሎሚ ድማ ሳልሳይ ክፋል ኣብ ሃይስኩል ዝጀመረ ፍቅሪ ሒዘልኩም መፅአ ኣለኹ ማለት እዩ። ብሃንቀውታ ተፅበይዋ ዛንታ ፍቅሪ ሒዘልኩም መፅአ ኣለኹ። ናብኣ ከብለኩም እየ ክሳዕ መጨረሻ ሓቢርኩምኒ ፅንሑ። እዛ ቪድዮ ክጅምርዋ ከለኹም ድማ ብላይክ ጀምርዋ ኢኹም። ናብኣ ከብለኩም እየ ክሳዕ መጨረሻ ሓቢርኩምኒ ፅንሑ። ኣብ ሃይስኩል ዝጀመረ ፍቅሪ ሳልሳይ ክፋል። ኣብ ዝሓለፈ ክፋል ሳባ እውን ሮቢተይ ባዕልኻ ንገረኒ በለቶ እሞ ብርሑቕ ክዕዘብ ዝፀንሐ መምህሮም ናብኣቶም ብቕልጡፍ መፀ ዝብል ኣቋሪፅና ነርና። እኒሆ ሳልሳይ ክፋል ነዚ ይመስል። መምህሮም ሓሪቑ ከዓ ብዓው ዝበለ ድምፂ እንታይ ድየ ኢለኩም ከይደ ምስ በለ ሳባ ከዓ ሰንቢዳ ሮቢተይ በለት እሞ ወየ መምህሮም እምበኣር ንስኻትኩም ሲ ክትመሃሩ ዘይኮንኩም ትመፁ ዘለኹም ክትፈቐሩ ኢኹም ኣብዚ መንገዲ ተርፍዱ ዘለኹም ኢሉ ኢድኩም ሃቦ ብምባል ሓሙሽተ በትሪ ክትህረሙ ኢኹም በሎም። ሮቢ ከዓ ኣፍቃሪቱ ከይትጉድኦ መምህር ንዓይ 10 በትሪ ቅፅዓኒ ንሳባ ግን ግደፋ በሎም። መምህር ሃንደበት ኮይንዎ በቃ ንስኺ እተዊ ኢሉ ንሮቢ በይኑ ኣትረፎ። ሳባ እተዊ ክላስኪ ስለ ዝተባሃለት ቀልጢፋ ኣትያ ሮቢ ክሳዕ ዝመፅእ ቀባሕባሕ ክትብል ደቂ ክላሳ ይርእዋ እሞ ሓደ ካብ ደቂ ክላሳ ተሲኡ ሕንቅሊተይ ኢሉ ኣፍቃሪኣ ተሪፍዋስ ነብሰ እምበር ሓሳባ ኣብዚ ክላስ ዘየለ ፍለጥለይ ምስ በለ ኩላቶም ንሳባ ዓይና እናጠመቱ ኣብቲ እናሃትካ ኢሎም ብዓውታ ሰሓቑ። ሳባ እውን ብሕርቃን ኣቁረምረመት ርእሳ ናብቲ ጣውላ ደኒና ንብዓት ዘረር በለት እሞ እቶም ደቂ ክላሳ ከዓ ብስውር ልቢ ይቅርታ ንሕናስ ክንስሕቕ ክንፃወት ኢልና ኢና ከምኡ ዝበልና ጎዲና ክንትኮይና ይቕሬታ በልዋ ብሓንሳእ። ሳባ እውን ፀወታ ደቂ ክላሳ ከም ዘይፀልኣቶ ነጊራ ይቕረ ይኹንኩም ኢላ ኣብ ሓሳብ ዝንበለት ንሳ ብዛዕባ ቃንዛ ሮቢ እያ ትሻቐል ዘላ። ሮበይ ኣነ ምሳኻ 5 በትሪ ተተሃረምኩስ እንታይ ክከውን ኢኻ ኩሉ ብሰንከ እዩ እናበለት ብሓሳብን ፈርሕን ተሸቕራረት። መምህር ንሮቢ ንምንታይ ኢኻ ኩሉ ቅፅዓት ባዕልኻ ክትስከሞ መሪፅካ ኢሉ ሓተቶ። ሮቢ ከዓ መምህረይ ኩሉ ክነግረካ እየ ግን ካብዚ ክላስ ከይትሰጎኒ ቃል እተወለይ በሎ። መምህሩ ከዓ ኣጆኻ ኩሉ ሓቂ ጥራይ ንገረኒ በሎ። ሮቢ ከዓ ኣነን ሳባን ካብ ቆልዕነትና ኢና ብሓደ ዓቢና ኣብ ቀዳማይ ክሳዕ ሕጂ እውን ትምህርቲ ብሓንሳእ ንቕፅል ኣለና ብኡ መንፅር ከይኾነ ኣይተርፍን እዩ ፍቅሪ ሒዝኒ ኣሎ በቃ ኣነ ንሳባ ኣፍቃሪ እየ ብኸም እየ ከዓ ክትጉዳእ ዘይደልያ ኢሉ ተዛረቦ።
መምህሩ ድሕሪ ብዙሕ ኣግረምርሞት ረቢ እዚ ኩሉ ሓንሳእ ጠበቕ ሓንሳእ ነፋሒቱ ኣብ ቦርሳ ተእትወላ ዝነበርካስ ምትህልላኽ ናይ ፍቕሪ እዩ ማለት ድዩ ብምባል ሓተቶ። ረቢ ከዓ እውን ካባይ ወፃኢ ምስ ከሊእ ክሪኣ ስለ ዘይመረፅኩ እየ ከምኡ ዝገብር ነይረ ኢሉ መለሰሉ። መምህሩ ፍቕሪ ረብን ሳባን ገሪምዎ እሞ ንፍቕሪ ኢልካ ካብዚ ዝኸብድ እንተኾይኑ እውን ክትስውአላ ኢኻ ማለት ድዩ ጥያቄ ኣቕረበሉ። ረቢ ድማ ከምዚ ብምባል መለሰሉ። መምህረይ እወ ክሓልፈላ ድሉው እየ ሳቢተይ እኮ ንዓይ መተካእታ ኣደይ እያ ከምኡ ክብለካ ከለኹ ኣደይ ንዓይ ምስ ወለደት ብሞት ካብዚ ዓለም ተፈልያ እያ ድሕሪ ኣደይ ቀዲመ ዝተላለኽዋ ሳቢተይ እያ ክንዲ ዝኸበደ ይኽበድ መስዋዕቲ ክሓልፈላ ከዓ ድሉው እየ ብምባል መለሰሉ። መምህሩ ድማ ብሞት ኣዲኡ ንረቢ እናሓሰበ በቃ ሰሚዐካ ኣለኹ ረቢ ሕጂ ክላስ እቶ ትምህርትኻ ከዓ ንፋዕ ኢልዎ ባተዓባብያ ረቢ እናሓሰበ ናብ ኦፊሱ ኣተወ። ረቢ እውን ናብ ፍቕት ኣዲኡ ዘኪሩ ይመስለኒ ብንብዓት ተሓፂቡ ናብ ክላሱ ኣተወ እሞ ነዚ ዝረኣዩ ደቂ ክላሱ ከዓ ኣዝዮም ሰንበዱ። ሳባ ካብቲ ኮፍ ኢላቶ ዝነበረት ጠረጴዛ ብድድ ኢላ ተቐላጢፋ ናብ ከብዲ ኢዱ እናጠመተት ረበይ እንታይ ኮይንካ ነቢዕኻ ብሰንከይ ተሃሲኻ ምሽ ይቕሬታ ረበይ ኩሉ ብሰንከይ እዩ ኣይተሓዘለይ እናደጋገመት ኣይተሓዘለይ በለቶ ብፈርሒ ተዋሒጣ። ረቢ ድማ ራብዓይ ክፋል ይቕፅል። ጎራ ተኸታተልተይ ሎማዓንቲ ሒዘልኩም ዝመጻኹ ተኸታታሊ ዛንታ ኣብ ሃይ ስኩል ዝጀመረ ፍቕሪ መሃሪትን መሳጢትን ዛንታ ሳልሳይ ክፋል ነዚኣ ትመስል ነይራ። ክሳብ መጨረሻ ሓቢርኩምኒ ፀኒሕኩም ክትኮኑ ተስፋ ይገብር ወይም ክትሰምዕዋ ተስፋ ይገብር። እንተሰሚዕኹማ ከምኡውን እንተፈቲኹማ ከምቲ ናይ ወትሮ ምብርታዕኹም ኣይፈልየኒ ክለኩም ፈቱ ንትገብሩለይ ምትብባዕን ምብርታዕን ኣዝየ ዘመስግን ካሕዚ እውን ምትብባዕኹም ኣይፈልየኒ። ናይዚ ቻናል ሓድሽቲ ዝኾንኩም ላይክ እና ሰብስክራይብ ብምግባር ቤተሰብ ኮኑ ናብ ቻናልና ተቐላቀሉ ማለት እዩ። ናይዚ ቻናል ቤተሰብ ዝኾንኩም ድማ ኩሉ ግዜ ሞራል ተውኒ ላይክ ትገብሩለይ ብባዕልኩም ሸር ትገብሩለይ ብጣዕሚ እየ ዘመስግን። ምብርታዕኹም ኣይፈልየኒ ኩለኩም ፈቱ። ኣብ ዝቕፅል ክሳብ ካሊእ ብሓድሽ ትሕዝቶ ንራኸብ ወይም ብራብዓይ ክፋል ተኸታታሊ ዛንታ ሃይ ስኩል ዝጀመረ ፍቕሪ ንራኸብ። ሰናይ ግዜ ሰናይ ቅንያት ክኾነልኩም ሰናይ ትምኒተ እዩ።